اوكي سلام سلام احوات مساكم زلكم نبيله لو عندي كما كنا بجزانا بزغل لما قدي اشتيان بلو بزعد بإسرائيل دسته مالتي بفروتا غيرنا نسرح بلس لك كما بسوبر ماركت ويا بدكان كنا نغزو مور اشوق فروتا مالتي بجزانا بقليل هنا دالو نخيلنا ናይ ዝጽልቦ ነገር እንታይ እዩ እቲ ፍሩታ ባዕልኻ ኢኻ ተዳልዎ እቲ ቆርበት ትጉሕፎን ኢኻ ኣነ ንኣብነት እቲ ቆርበት ኣንቂፀ ጥሒነ ዝተፈላለዩ ንታሽመ ይጥቀመሉ ንኣብነት ርጉኦ ክበልዕ ከለኹ ወይ ንባዕሉ እቲ ፍሩታ ምስ በሰለ ኣብ ውዑይ ማይ እቲ ውዑይ ማይ ድስተ እየ ዝገብሮ ኣዝሒለ ማለት እዩ ንሱ እውን ክትሪእዎ ኢኹም ሕጂ ምስ በሰለ ልምሉም ስለ ዝኸውን ርጉኦ ወይ ካልእ ጀላት ገለ ምስኡ ገይረ ይበልዖ ማለት እዩ ሕጂ እቲ ቆርበት ኣንቂፀ ጥሒነ ኣብኡ ልክዕ ከም ቀመም ፈይፈይ የብለሉ ማለት እዩ ብጣዕሚ ጥዑም እዩ ከም ትሪእዎ ዘለኹም ኣብ ገዛና ብዝቐለለ ክነዳልዎ ንኽእል ኢና ብጣዕሚ ድማ ጥዑም እዩ ማለት እዩ ሕጂ ኣነ ሓደ ግዜ ምስ ቆርበቱ ክበልዖ ገለ ይፀልኦ ማለት እዩ ኩሉ ግዜ ከይኮነን ግን ሓደ ግዜ ክበልዕ ደሊ እሞ እቲ ቆርበት ከኣለዩ ይደሊ ሕጂ ኣብ ስራሕ ትጸንሕ ወይ ኮፍ ኢልካ ዝኾነ ፊልም ትርኢ ትጸንሕ ማለት ኣብቲ ዝደለኻዮ ሰዓት ክስርሓሉ ትኽእል ግዜ ይኸውን እሞ ሕጂ ከምዚ ዝተዳለወ እንድሕር ፀኒሕካ ብፍሪጅ ኣቐሚጥካዮ ኣውፅእ ኣቢልካ ከም ትደልየካ ዓቐን ወሲድካ ክትበልዕ ትኽእል ኢኻ ማለት እዩ ኦኬ ሕጂ ከም ዝረኣየና ዘሎ ኩሉ ሬዲ ገይረ ኣለኹ ናብቲ ውዑይ ማይ ዘዳልኽዎ ናብኡ ከእትዎ እየ ጠቕላላ ስጋ ብትናቱ ልምላመ ወይ ከዓ እቲ ዘለዎ ትሪ ስጋ ብጠቕላላ ዝምውት ስጋ ፍርቂ ሰዓት 25 ደቂቕ 20 ደቂቕ ከከም ታሽምና ክነውን ንኽእል ኢና ማለት እዩ ሕጂ ኣብ ሓዊ ቀሚጥና ኣለና ክገድፋ ኢና ፍርቂ ሰዓት ማለት እዩ ኦኬ እዚ ድሕሪ 10 ደቂቕ ገለገለ እዩ እቲ ማይ ስጋ ብሕጂ ማይ ፎኽፎኽ ክብል ኣሎ ኦኬ ሕጂ ዳርጋ 28 ደቂቕ ድኾን ኣብ ውዑይ ማይ ኣዋሃሪሞ ሕጂ ነቲ ማይ በይኑ ከኣሊዮ ማለት እዩ ልክዕ ከም ትሪእዎ ዘለኹም በይኑ ነቲ ማይ ገይረ ኣብ ፍሪጅ ከእትዎ እየ ክዘሕሊ ንዑ ንባዕሉ ነቲ ድበሰለ ፍሩታ እውን ከምኡ ኣብ ከምዚ ኣቐሚጠ ናብ ፍሪጅ ከእትዎ እየ ወይ ከምዚ ገይረ ነኪ ከዓ ካብ ፍሪጅ ሕጂ እዛ ቀዲመ ሰሪሐ ዝነበርኩ እዩ ኣጋጣሚ ነዛ ቪድዮ ኣዳልያ ማለት እዩ ከም ዝረኣየኩም ዘሎ እቲ ድስተ ብጣዕሚ ክጥዕም መዓት ምስ ድላይኩም ሓዊስኩም ክሰትይዎ ትኽእሉ ኢኹም በቃ ከምዚ ጌርኩም ኣብ ኮስ ጌርኩም ኢንጆይ ክትገብርዎ ትኽእሉ ኢኹም ማለት እዩ so enjoy it